أرسل زينة كل لا وفر كتابة مكلا خلي حمام المسي أب كتما معله تجميرو أب كتما مخنن ورد راي عزبون ب33 مليون برز تهانتو بروجكتات لمعات تبرعون سلام تعنا باللي كمي تمسي زخبركم تملكتنا كاب تلفزيون تجراين ساعات حادث زبرنا زيناتات حيزنا لكم قريبنا لنا زيناتات ساعتنا مرحنا أنا أدعم كحسي بمدام لكت قانقاد مالم صحيح حقوسنا ساعات حادث ساعات حبيناكم كنصنحنا كم تلمود قدمنا بعلتاوي زرز زيناتات مسقارنا حصر زيناتات زعلت بمسارحتنا لوام قبل خيدان حرز حصار مسقاقريت خطاتنا كملاس عندنا هبلي كما يوعدكم خبركم تملكتنا نزعلة زيز مرزنا يوم حاد صرت زيناتات حيزنا قريبنا لنا فلما نبز مرزنا زينة هنسجر أصلت 17 حصانات تحت 5 عامات مكلاخلي حمام المسي كتابت يوهب كم زلو بيت صحفت عنا كتما عدقرات قليزو حلافيت بيت صحفت عنا كتما عدقرات سيستر مريم آدم أفتا كتما نتمزابل تحويسو لعل 17 حصانات تحت 5 عامات مكلاخلي حمام المسي كتابت يوهب كم زلون اتقتابت دما نتقتاتالي 4 معلتات كوهابيلن أما خاري محبرا وقداي زوبا مبراق ايت محاراباي اتغزان غزاز وهب وفر كتابت عود كخون قدولادن محبرسبن زلعاله بصحيت كم زلون أدلاي متحوار كقبرون تلابيم كم تصاب قدايات كوميونيكيشن كتما عدقرات عب 14 ورداتاتن كتماتاتن زوبا دبوب تግራይ لعلي 172 شح ህጻናት ተበጽሐ ዝገብር ወፍሪ ክታበት መከላኸሊ ሕማም አልምሲ ወሃብ ከም ዘሎ ተገሊጹ እቲ ዝወሃብ ዘሎ ክታበት ገዛ ንገዛ ዝወሃብ ምዃኑ ህጻናት ከይተኸተቡ ከይተርፉ ዝሕግዝ ምዃኑ ወለድ ተዛሪቦም ኪኢላ ክትትል አዴታትን ህጻናትን ቤት ጽሕፈት ጥዕና ከተማ ማይጨው ሲስተር ህይወት ተጀሚሩ ዘሎ ወፍሪ ክታበት ከም ከተማ ልዕሊ 8000 ህጻናት ንምኽታብ ከም ዝኾነ ነዝዕውት ንምግባር ምድላዋት ተገይሩሎ ኢለን ኣብ 14 ወረዳታትን ከተማታትን ልዕሊ 172000 ህጻናት ብወፍሪ ክኽተቡ ትጽቢት ከም ዝግበረን እቲ ወፍሪ ንኽዕወት ምድላው ከም ዝተገበረን ሓላፊ ማሕበራዊ ጉዳያት ዞባ ደቡብ ትግራይ ኣይታ አብርሃ ደሳለይ ገሊጾም መጻዕ ዕድል ህጻናት ብሩህ ክኾን እዚ ንትሕቲ 5 ዓመት ዝወሃብ ክታበት ኣገዳሲ ምዃኑ ወለዲ ደቆም ከኽትቡ እቶም ሓላፊ ጸዊዖም ከም ጸብጻብ ኣስናቀ መሐመድ ሳይንሳዊ ምፍራይ ኣሕምልትን ፍራምረን ዘድህበ ንሓረስቶትን ሰሙያዊ መስኖ ወረዳ ደጉዓ ተንቤን ስልጠና ተዋሂቡ እቲ ስልጠና ብኤስኤንቪ ሆርቲ ላይፍ ዝተባሃለ ገባር ሰናይ ከም ዝተዋሃበ ድማ ተገሊጹሎ ኣተሓባሪ ከይዲ ስራሕ ዝራእትን ሆርቲ ላይፍን ወረዳ ደጉዓ ተንቤን ኣይተማሙይ ገብረ ማርያም ሓረስቶት ካብ ድሑር ሜላ ምፍራይ ኣሕምልቲ ወፂኦም ዘመናዊ ሜላ ክኽተሉ ዝኽእል ስልጠና ምዃኑ ሓቢሮም ኣለዉ ስልጠና ዝወሰዱ ሓረስቶት እቲ ስልጠና እቶት ልምዓት መስኖ ንምምሕያሽ ዘኽእል ኢሎም ኣለዉ ኣተሓባሪ ኤስኤንቪ ሆርቲ ላይፍ ኣይተ ካልኣይ መሓሪ ትካሎም ሓደሽቲ ዝተዳቐሉ ዓሌታት ኣሕምልትን ፍራምረን ብምትእትታው ሓረስቶት ብእቶት ልምዓት መስኖ ተረባሕቲ ንክኾኑ ዝዓለመ ስልጠና ኢሎም ከም ሓበሬታ ርክብ ህዝቢ ወረዳ ደጉዓ ተንቤን ኣሞንጎ ሩስያን ዩክሬንን ዓመታት ዝቐጸለ ኩናት ጠጠው ንኽብል ሕቶ ኣባልነት ኔቶ ኣይቅጽለሉን ኢሎም ፕሬዚደንት ዩክሬን ቭላድሚር ዘለንስኪ
بريزيدنت فلاديمير زيلنسكي بفلوي لؤخ أمريكا ستيف واتكوف بزمرح لؤخ مثل على وسبة سلطان أوروبا أب كتما برلين يزتيو خمزلو قليت أمالو اتزاتا كينات روسيا يوكرين تقطعو نخبل أبسم معنا السلام زعلم كم زخنا تحبيريو بريزيدنت زيلنسكي أفتز كايد زلو ذات السلام نزلاق سلام زلو ومقربنت أغربهم يوم دحنا السلام يوكرين نخلو هاجرات أوروبا أبغون يوكرين تقطعو قبلا اتهم بريزيدنت تصويعهم بمتحوار أمريكان هاجرات أوروبا استسناد ذات السلام روسيا يوكرين تقصدو ناي مبال فلا ما يسقمتي بمقبار قصيلهم زرأي قداي دحننتن زتجبروا معقباتن ون زدهسس كم زخنا رويترز تصبصبو نساعات زي زحارنا يوم حاصرت زيناتات زازيمنا لوام قبل كده مساخم صنيحه زيناتات تلفزيون تግራይ كقص اليوم مسانص انت نقصل بزرزرنا بحزنا يوم زيناتاتنا كنسجز خبركم تملكتنا فلما كاب تحساس شدشتا كسابت شعات تكلتشن 18 عام تمرت نتخطاتلتي 4 معالتات زنه استوادد وفر كتابه مكلاخلي حمام المسي تحتي 5 عام تنصاوتي بكل الدرجه بكتما مقاله تجميرو اكلون مراون نطعنا زلو ولدن مفتار ولدي تحت 5 عام دقم اب وشتي 4 معالتات كختو دما بيرو طعنا تግራይ صويلو يوهانا ولاي بزرزر حسابتلا كاب تحساس شدشة سكاب تشعته نتخطاتل 4 معالتات زنه استوادد وفر خطبات مكلاخل حمام بوليو تحتي 5 عامت تاونتي لوم بعل جميرو دقن زختبا ولدي بقدين دقن زختبات بمركابهم حقوسات كم زخونا بمقلات ولدي ربح زختبات ترديهم بقوانهم دقهم كختبو معيدن أخبأ عصوي بزح مدحانيتات ينوري دارغا زي تختباس للغريا مالتيو خز خمزك مصتلغن دس يلنا انا كختبالنا قولعناس طعنا المولو خوينن كعبيا دس يلنا مالتي ولدي بطعمي كختو دقم الو مولو طعنا كهلو مولو عين ورك كهلو اكل مولو خون كختب له مكتل حلافي بيرو طعنا تግራይ دكتور سمعون قبر صادق زوفر كتبات اب 81 ورداتات تግራይ عدميهم تحت 5 عامت زخونو لعل 1 مليون هፃውንቲ كتبات نمهاب عليمهم كم جمرو افليطهم ذو كتابته دي اب كلن اب تحتنا دلوا ورداتات 81 ورداتات ذوهاب كم تلمدما لعل 1 مليون زخونو تحت 5 عامت هፃናት زوهابي وفردي عوت نخون كلهم ملكتكم أكلات لعل زخانة زعرن ختجورو يلابو أما خاري محبراو قدرات كنتيبا تمام مقالة أي تجيتاتشو وراج أبزي جزان جزاز سالت كتبات كم كتمام مقالة كرم حزز تخطو بخون زي تخطو حاويسو لعلي 110 تخلت تنشح أنات كخطو تلم كم استتحازة يجلسوم بسرعة أو كتمانا كخطو اللوم يلنا حزنا يمزلنا 110 تخلت شحن شوعة 180 تصاونتيه أب كوميونيتن أب IDP زلوا تصاونتي بسرعة خل خطوة يلنا حيزنا يمزلنا سلذي سميات عنانا هذا راهب الزدلي زم تصاونت زياتهم كلهم كان مصحب زي تختبه حصان كهلونا يولن يلنا بزب المنفس ያው ተለማ አንተ ንጅምሮ ዘለና ያው ገዛ ሓደ ህፃን ከተርፈና የብሉን ሓደ راخب ሊፈቱ ሁሉም ህፃውንቲ ኣብ ገዛኦም በገዛና መፁ ስለ ዝኸቱ ዘለው ንሰማያ ጥዕናና ሓጋዝ ኮይኑ ህፃውንቱ በታ ተጠቂሳ ዘላ ዕለት ካውሎሚ እስካብ ዕለት 9 4 መዓልቲ ተኸታተለ 4 መዓልቲና ክታበት ነካይደ ዘለና ስለዚ ኣብ ገዝኡ እዞም ህፃውንቲ እዚኣቶም በአግባቡ ከኽትብ ከሕግዞም هذا راخب الفوتو بيت صحفة تعنا كفلة كتما سمين لعل 10 شهر تحتي 5 عامت عرميهم هتصانات خطابة حمام المسي كم زهب افليتهم نزل معوات دمال لعل 5 سميات عنا نابتوفر خطابة اختي تالو خيلو مراو تسفاي
ቤት ጽሕፈት ጥዕና ክፍለ ከተማ ሰሜን ትሕቲ 5 ዓመት ዝዕድሚኦም ህጻናት ክታበት ጸረ ኣልምስን ካልኦትን ንምኽታብ ኣብ ሙሉእ ቀዳማይ ብርኪ ቤት ትምህርቲ ቅድስቲ ማርያም አበሲሩ ክታበት ህጻናት ጸረ ፖሊዮ ኣብ ማእዲ ትምህርቲ ምጅማሩ ሸኽሚ ወለዲ ከም ዝቁጥብ መምህራን እቲ ቤት ትምህርቲ ገሊጸን ላብ 404 ከባቢ ተምሃሮ ሎም ዓንቲ ክታበት ክን ወሃብዩ ካውቲ ኣብ ትምህርቲ ክታበት ምዃኑ ሞር ልሕግዘን ደታትና እዚ ትገብርዎ ኣለኹም ምንቅስቃስ ብጣዕሚ ማለት ብጣዕሚ ክናድ ልግብኦ እዩ ንምንታይ ተይልኩም እኔ ወለዲ ናብ ቤት ትምህርቲ ከምጽዎም ተሎ ብዙሕ ውራያት ብዙሕ ስራሕትታት እንህዎም እዮም ስለዚ ኣብ ቤት ትምህርቲ ብምዃኑ ለወላዲ ዓብይ ሸኽሚ እዩ ልቃለልሉ ክታበት መከላኸሊ ሕማም ፖሊዮ ዘይምኽታብ ህጻናት ንዝተፈላለዩ ሕማማት ክቃልዑ ስለ ዝገብር ሕብረተሰብ ውላዱ ከኽትብ ከም ዝግባእ ሲስተር ለቲሃንስ ነጋ ተላብየን ካብ ተወለደ 0 ወላ ልምዓን ተወለደ እስከ 5 ዓመት ለሎ ዕድመ ምልካየድ ስለዚ ወለዲ ሓደ ኣብ ቤት ትምህርቲ ኢና ጀሚርና ንና ቅድስቲ ማርያም ቤት ትምህርቲ ኢና ጀሚርና ብኬጂ ብመዋዕለ ህጻናት ማለት እዩ እዚ ንምንታይ እዩ ኣብቲ ገዛ እኳ ልሳኣና ይንቆልዑ ኣውዚ ቃለልልና እዩ ኣብ ገዛ ኣውዚ ወዲና ኣብ ገዛ ከዓ ብልበለጸ ቶም ህጻውንቲ ኣብ ትምህርቲ ደረጃ ሊወጽሕ ለለው ኬጂ ሊኣተው ለለው ኣብ ገዛ ንርኾምልና ማለት እዩ ደቅና ካብ ፖሊዮ ሕማም ኣልምሲ ንኽከላኸሉ እዩ ቤት ጽሕፈት ጥዕና ክፍለ ከተማ ሰሜን ንልዕሊ 18,000 ትሕቲ 5 ዓመት ዝዕድሞም ህጻናት ንተኸታተልቲ 4 መዓልታት ክታበት ጸረ ኣልምሲ ከም ዘሳልጥ ሓላፊት እቲ ቤት ጽሕፈት ወይዘሮ ዘነቡ ሓለፎም ገሊጸን ከም ክፍለ ከተማና ዝሓዝናዮ ትልሚ 18,782 ህጻውንቲ ክንከትብ እዩ ትሕቲ 5 ዓመት ዘሎ ህጻውንቲ ብምልኦም ይኽተው ማለት ሓድሽ ውላድ ክኾን ክእል ኣብ ማእኸል ዘሎ ትሕቲ 5 ዓመት ኮታስ ኩሎም ሕዚ ናይ ፖሊዮ ወይ ከዓ ናይ ጸረ ኣልምሲ ክታበት ክንህብና ካብሎም ዓንቲ ጀሚርና 4 መዓልቲ ሙሉእ ገዛ ንገዛ እንዳዞርና ክንከትብና ማለት እዩ ሕብረተሰብ ክታበት ጸረ ኣልምስን ካልኦትን ተዛመርቲ ክታበታትን ተገንዚቡ ውላዱ ንምኽታብ ሓጋዛይ ክኸውን ይግባእ ዝበላ ወይዘሮ ዘነቡ እቲ ወፍሪ ከም ክፍለ ከተማ ንምዕዋት ልዕሊ 50 ሰብ ሞያ መዲቡ ወፍሪ ገዛ ንገዛ ከም ዝጀመረ የረጋግጻ መብዛሕትኡ ጽቡቕ እዩ ዝቕበለካ ማለት እዩ ተረዲእዎ እዩ ደቁ ከኽትብ ድሉ እዩ ሓሊፉ ከዓ እንቅፋት ዝገጥማና ተዓጽዩ ትረኽቦ ዕዳጋ ኸይዱ ትብሎ መምልላስ ይገጥመካ ሓሊፎም ከዓ እምቢዝብሉ ኣሎ 19 ጉጅለ ኣለና ማለት እዩ ኣብ ሓንቲ ጉጅለ 3 እዩ ተራውሑ ተለኻ 57 በዓል ሞያ ገዛ ንገዛ ብምሉእ ክፍለ ከተማ ሰሜን ክዘውሩ ገዛ ንገዛ ገዛ ተወ ኢቭን ኣብ ትካል ማለት እዩ ሜቢ ኣብ ትካላት ክዕሉ ስለ ዝኽእሉ ህጻውንቲ ናዞረኽ እንስ ብተዛማዲ ዜና ኣብ 12 ወረዳታት ዞባ ሰሜን ምዕራብ ትግራይ ክትባት መከላኸሊ ሕማም ኣልምሲ ይወሃብ ከም ዘሎ ምምሕዳር ዘፈር ቁጠባ እታ ዞባ ገሊጾም ኣብ ተወፍሪ ትሕቲ 5 ዓመት ዝዕድሚኦም ልዕሊ 30,000 ህጻናት ንምኽታብ ተተሊሙ ይስራሕ ከም ዘለውን ተሓቢሩሎ መለስ ኣባዲ ዝለኣኸና ጸብጻብ እዩ ስለሺ ሓጎስ ድማ ከም ሰብ ክቐርቦ እዩ ወይዘሮ ብርሃን አብርሃን ወይዘሮ ትርሓት ጸጋይን ደቀን መከላኸሊ ሕማም ኣልምሲ እናኽተባ ዝረኸብናይ ነበርቲ ከተማ ሽረ እንዳስላሰ እንትኾናም ካልኦት ወለድውን ገዛ ንገዛ ይወሃብ ኣብ ዘሎ ክታበት ደቀን ብእዋኑ ከኽትባ ይምዕዳም ሕድሕድ ገዛና ዘወራ እናተለዓዓለቐኒ እዩ ኣብዚ ሰዓትና ንፈቃደኛ ኮይና ክኽትብ ንባዕለይ ውላደይን ተኽትባይለ ከመክርን ስልጠና ተዋሂብና እዩ ብእዋነይ መፅኤ ህፃነይ ኣኽቲበ ኸይደ መፅኤ ኩላትና እቲ ዕድል እዚ ክንጥቀመሉ ክንከል ኣለና ኣዴታት ኩላተን መፅአን ኣብ ጥዕና ትካል ይኹን ኣብቲ ዘሎ ከባቢታት ሰብ ሞያ ጥዕና እውን ወፅአን ይኸትባ እየን ኣብኡ ከይደን ከኽትባ ኣብ ጥዕና ጣብያ እውን ወፅአን ከኽትባ እየን ኣብቲ ወፍሪ ዝረኸብናዮም ሰብ ሞያ ጥዕና ብግድኦም ንዕውትነት እቲ ወፍሪ ክታበት ዘድሊ ስልጠናን ቅድመ ምድላውን ከም ዝተገበረ ብምግላጽ ዘይተኸተበ ህፃን ንኸይህሉ ብትግሃት ከም ዝሰርሑ ይዛረቡ ትሕቲ 5 ዓመት እዩ أو أنت لجن توادد خطابات تقولون لنا أيو مسؤول أساسي رو خطابات سيتعامو هس أو نتخيل حلفنا زحت صراحة تندى صراحة إنا حبرة سب هس أو نتي نمجش أنا وكلي خيو خدو أزياء بصمنا خص بيننا. ناي حمام البسي تتحمل شعمتنا كيدها لنا خوينا يسأقون نقولني نصرح لنا فعل حدك عقد اللوم هس أو نتي أو تلنا نممل لنا
ተሰንጠቀ ከንፈር ዘለዎም ህፃውንቲ እውን ኣውጥልና ንጋን መመለና ኣማኻሪ ማሕበራዊ ልምዓት ዞባ ሰሜን ምዕራብ ትግራይ ኣይተ ኣልፊዮስ ታደሰም እቲ ወፍሪ ክታበት ብዘይካ እተን ኣብ ትሕቲ ጸላእቲ ዘለዋ ወረዳታት ኣብ 12 ወረዳታት እታ ዞባ መሃብ ከም ዝተጀመረን ወለዲ ደቆም ብእዋኑ ከኽትቡ ይጽውዑ ኩሉ መርዳእ ጌርና ተኣተናሉ ናይ መድሓኒት ስርጭት እውን ኣብ ቦቱ ኣብ ኩሉ ኣትዩ ብፍላይ ካብ ግዜያዊ መንግስቲ ኣብ ዘመሓድረን 12 ወረዳታትና ዛለ ኩለን ብማዕረ ተጀሚረሎ ጽቡቕ ዝኾነ ምውዳር ጌርና ኢና ካልኣይ ግዜ ዘይንረኽቦ ዕድል ስለ ዝኾነ ይኹን ህፃን ትሕቲ 5 ዓመት ኣብ ዘወፍሪ ክታበት ክተርፍ ከም ዘይብሉ ኩሉ ወላዲ ኩሉ ስድራ ኩሉ ዝምልከቶ ኣካል እውን ዋኒን ኢሉ ካብዚ ዓቢ መድረኽ ስለ ዘይብሎ ማርሓን ባዕልሞያን ኮፍረሉ ዘሎ ኣጋጣሚ እዩ ዝተዋደደ ወፍሪ ክታበት መከላኸሊ ሕማም ኣልመሲ ካብ ታሕሳስ 6 ክሳብ 9 2018 ዓመተ ምህረት ከም ዝወሃብ ተሓቢሩ ለበዳ ሕማም HIV ኤድስ ንምክልኻል ግደ መራሕቲ ሃይማኖት ዕዙዝ ከም ዝኾነ ተገሊጹ እዚ ዝተባሃለ ለበዳ ሕማም HIV ኤድስ ንምክልኻል ብትካል ማሕበራዊ ልምዓት ራእይ ብተግባር ኣብ ዝተዳለወ ግንዛበ መዕበይ መድረኽ እዩ ገብረ መድህን ተወልደ መድህን ተኸታቲልዎ ኣሎ ሸዊት ሙሉዓለም ድማ ከም ስዕብ ትቐርበልና እያ ኣብ ትግራይ ዝርግሐ ቫይረስ HIV ኤድስ ቅድሚ ኩናት ካብ ዝነበሮ ብዕጽፊ ብምውሳኽ ናብ 300 ሚእታዊ ምብጽሑ ቢሮ ጥዕና ትግራይ ምግላጹ ይዝከር ነዚ ንምንካይን ንምክልኻልን ትካል ማሕበራዊ ልምዓት ራእይ ብተግባር ምስ መራሕቲ ሃይማኖት መናእሰይን ካልኦት መዳርግቲ ኣካላትን ግንዛበ መዕበይ መድረኽ ኣሳሊጡ ዝርግሐ ለበዳ ቫይረስ HIV ኤድስ ካብ ምውስኹ ብተወሳኺ ዓለም ለኻዊ ትካላት ተራድኦ ነቲ ሕማም ንምክልኻል ዝገብርኦ ዝነበረ ሓገዛት ብምቁራጽን እቲ ጸገም ንምፍታሕ ሕብረት ወሳኒ ምዃኑ ተገሊጹ ኣብዚ ሕዚ ሰዓት HIV ካብቲ ዝነበሮ ኣብ ትግራይ በማእኸላይ ልዕሊ 300 ሚእታዊ ኣብ ሕልፍ ሓደ ከባቢታት ድማ ክሳዕ 900 ሚእታዊ በፂሑ ይርከብ ካብቲ ናይ ዝሓለፈ ሕዚ ድማ ካብ ደገ ዝመፁ ሓገዛት ጠጠው ኣብ ዝበሉሉ ኮይና ንዛረብ ስለ ዘለና ሓቢርና ንምክልኻል ተዘይተኻኢሉ ድማ ንምቕናስ ኢሉ ድማ ካብቶም ጸገማት እዚኦም ናፃ ንምውፃእ ኢደይን ኢድኻን ኢልና ክንሰርሕ ይግባእ ሊቀ ጳጳስ መንፈሳዊ ኮሌጅ ፍሪምናጦስ አባ ሰላማ ካሳቴ ብርሃን ብፁዕ አቡነ ዮሐንስ ሳልሳይ ቅድሚ ሕዚ በመራሕቲ ሃይማኖት ዝወሃብ ዝነበረ ኣስተምህሮ ሕብረተሰብ ብምጥንኻር እቲ ለበዳ ክንከላኸሉ ይግባእ ይብሉ ኣላ ናይ ዝሞያ እዚ ዝሓዙ ሰባት ድማ ኣብ ጎኒ ቦታቶም ኮይኖም በቱ ጽንዓትን ምርምር ናይ ጥዕና ድጋፍ እንዳሃው ከመይ ተኸይዱ ናብ ሓደ ምናምን ወሪዱ ነሪ እዚ ናበይ ደይሩ ተባሂሉ እንታይ ኮይኑ ኣብ ዓድና ብዘጋጠመና ጀኖሳይድ ኣብ ዓድና ብዘጋጠመና መከራ ኣብ ዓድና ብዝመፁ ወረርቲ ኣራዊት ኣብ ሓደ ግዜ ኣብ 2 ዓመት እንታይ ወሲኹምልና ኸይዱ ትሪእዎ ኣለኹም ስለዚ እንታይ የድልየና ኣሎ ሕዚ ዓብይ ስራሕ የድልየና ኣሎ ራእይ ብትካል ደጊፍካ ምውፃእ የድልየና ኣሎ ፈጻሚ ዳይሬክተር ትካል ማሕበራዊ ልምዓት ራእይ ብተግባር ኣይተ ሶፋንያስ ከበደ ምክልኻል ቫይረስ HIV መድረኻትን ዝተፈላለዩ ምድለዋትን ብምካየድ ይስርሑ ዘለዉ ግንዛበ ናይ ምፍጣር ስራሕቲ ተጠናኺሮም ከም ዝቕጽሉ የረድኡ ብቮለንተሪ ለኣሰብሰብና ሽካብ ከዚ ዓመት 4 ግዜ ስራሕቲ ኣለውና ሓደ ናይ እግሪ ጉዕዞን ማስፖርትን HIV ናተኸላኸልኩ ኣነን ወገነይ ዝብል መሪሕ ቃል ሒዝና ንሰርሕ ኢና ካልኣይ ብመኪና ብሙዛር ናይ ግንዛቤ መላእ ትግራይ ከተማታት እናዘርና ኣብ ናይ HIV ምክልኻል ንሰርሕ ኢና ሳልሳይ ድማ ከምዚ ፓነላት እናዘጋጀና በየከባቢው መናእሰይ ይኹኑ ዓበይቲ ይኹኑ ዝተፈላለዩ ኣካላት እናኣከብና ናይ ፓነል ዘተ ነካይዲና በቲ ቫይረስ ተጠቅዑ ወገናት ወለዲ ዘይብሎም ህፃናትን አረጋውያንን እውን ሓገዝ ይገብሩ ከም ዘለው ሓቢሮም ተሳተፍቲ እቲ መድረኽ በጎኖም ለበዳ ቫይረስ HIV ንምንካይ መንግስታውን ዘይመንግስታውን ኣካላት ተሓባቢሮም እጃሞም ክፍጽሙ ጸዊዖም ምዕቃብ እያታ ቤተክርስትያን ተምህር ብፍቅሪ ብንጽህና ብቅድስና ኮይኑ ጋብቹ ፈጺሙ ያው ጥዕና ለሎ ስድራ ለምስራት ቤተክርስትያንና ልዕሊ ሁሉ ብዙ መዓልቲ ጀሚራ ብዙ መዓልቲ ቋሪጽ አልተባሃለኒ ይኾነ ብጣዕሚ ወሲኹንና ሓደ በአዌርነስ ክኾን ይኽእሉ ገንዘብ ሓገዝ ዘለካለ ብገንዘብ ክኾን ይኽእሉ ሃይማኖት ኣቦታት ለኣስተምሩ ኣማሃግ ክኾን ይኽእሉ ኩላትና እጃምና ክንዋፃኒና ንሕና ኩልና መናእሰይ ይኹን ኣናእሽቲ ዓበይቲ ዘለና እጃም ፈሊጥና HIV ኤድስ ኣብ ምክልኻል ንገብሮ ፃዕርኒ ብደንቢ ንኽንሐይል ሓጋዝ ኮይኑ ንረኽበ ኣሎ ኣብ ከተማ መኮንን ወረዳ ራያ ዓዘቦን ብ33 ሚልዮን ብር ዝተሃነጹ ህንጻታት ክልተ ኣብያተ ትምህርቲ ተመሪዖም ካብ ባንክ ዓለም ብዝተረኸበ ፋይናንሳዊ ሓገዝ ኣብ ዞባ ደቡብ ትግራይ ከተማ መኮንን ወረዳ ራያ ዓዘቦን
ب33 مليون بر أبيت صحفت داقم حويتن هنصاتن تግራይ ب3R4 بروجكت ዝተሰርሑ ህንጻታት ክልተ ኣብያተ ትምህርቲ ተመሪዖም ንግልጋሎት በቂዖም ኣሎም በላይ ሽፈራው ዝዋደዶ ጸብጻብ እዩ ተስፋይ ታደሰ ድማ ከም ዝስዕብ ኣዋዲድዎ ኣሎ ብምትሕባር ሚኒስቴር ገንዘብ ፌደራልን ግዚያዊ ምምሕዳር ትግራይን ካብ ባንክ ዓለም ዝተረኸበ ፋይናንሳዊ ሓገዝ ኣብ ዞባ ደቡብ ትግራይ ከተማ መኾንን ወረዳ ራያ يعزبون ب33 مليون بر ب3R4 بروجكت استهانسو خلت أبيات تمرت تمريقهم بسنك حسرة ممهار كفلي عبداس كيد ممهار مستمهار كايد منبارن بيت بروجكت هانيس أمزلو كفلتات نتهلوس أجنب موتون كقالد كم زحجز تمهارن ممهران تن أبيات تمرت يجلسهم ومبري ولناي نعم متحف أو مدري مهار لنا حشوة ومبري ولناي صحي مهار لنا متحف ولناي هذا سكشن 120 تمهار مهار له أجاوي نيرو كاخذ لحزنا كان لنا شنت بيت لا يقولوا أقولات بتاع مخبر صقم تفتنا إحنا مالك حزي سري آرن علم بانكن 4 مركب لي سرحنا لنا شنت بيت سرحنا لنا لازم نعقمو نسخة متن تسقم قرنس غيري جلست الحزون قل حموش مركب لي حموش كفلي أو دقي مهارلو እቶም ሰረብና ገና ክልተ ክላስ ኣብ ሓደ ኾነ ላጨ ፍላና ነምረለና ኣብ ወረዳ ራያ ዓዘቦት ኣብያ ገነትን ከተማ መኾንን ብ33 ሚልዮን ብር ዝተሃነጻ ክልተ ኣብያተ ትምህርቲ ከም ዝተመረቓ ዝገለጹ ኣብታ ወረዳ ኣተሓባር 3R4 ኣይተ ሚካኤል ገብረ እግዚአብሔር ከም ወረዳ 40 ንኡስ ፕሮጀክት መሰረተ ልምዓት ኣብ ከይዲ ህንጸት ከም ዝርከባ ይረዱ ከባቢ 40 ንኡሳን ፕሮጀክታት እየን ዘለዋና ካብተን 40 እተን 23 ማየን እተን 16 ትምህርቲ ቤት እየን እተን ተሓንቲ ጥዕናያ ማለት እዩ ካፍተን ናሪ ከበርውን ሕዚ ዳርጋ መብዛሕተን ናብ ምረቃ በፅሐን ግን ኣብዚ ሰሙን ኣብ ክልተ ሰሙን ዳርጋ መብዛሕተን ይውዳእ ኣለዋን ሓንቲ እዚኣ ማርሳ ትምህርቲ ቤት ወይ ደግሞ ባሮ ቀዳማይ ብርኪ ቤት ትምህርቲ እያ ካልኦት እውን ኣብ ጣብያ ገነቴ ድዋ ኣልጋ ቀዳማይ ብርኪ ቤት ትምህርቲ ክልተ ብሎክ ዝተሰርሐ ኣሎ እታ ናይ ድዋ ኣልጋ ከባቢ 22 ሚልዮን ያወድያ ዛውዝና እንደገና 11 ሚልዮን ያወድያ ናለማዕንቲ ዝምራ ኣላ 33 ሚልዮን ዝወድኣ ብሓፈሻ ኣብ ትግራይ ጆኖሳይዳዊ ኩናት ዘስዓቦ ዕንወት ሰፊሕ ከም ዝኾነ ዝገለጹ ሓላፊ ቤት ጽሕፈት ዳግመ ሕውየትን ህንጸትን ትግራይ ኢንጂነር ቴድሮስ ገብረ እግዚአብሔር ነቲ ዕንወት ንምቅላል ብዝተገበረ ጻውዐት ስራሕቲ ዳግመ ሕውየትን ህንጸትን ይሳለጥ ኣሎ ኢሎም ዕንወትና ገዚፍ እዩ ንሰርሖ ዘለና ውስን እዩ ዋላ ብስ ትምህርቲ ቤት እዚ ታሰርሕና ዘለና ሓንቲ ብሎክን ካልኦት ሽንቲ ቤታትን ነዚ ትምህርቲ ቤት እኹል ኢልና ኣይኮነን ኣብታ ዘላ ኮይንካ ህዝብና ተስፋ ክስንቕ ትዝገጠመ ዕንወት ካብ ብገበር ሰናይ ወይ ብሓገዝ ጥራይ ኣይኮነን ኩልና ኢድን ጓንትን ኮይና ዝጸገምና ዘዝረኸብናዮ ገንዘብ ኣሰሲና እንተውዒልና ካብቲ ዝገጠመና ጸገም ክንወፅእ ከም ንኽእል ክንሓዊ ከም ንኽእል ናብቲ ዝነበርና የብራኸ ንምለስ ምዃንና መርኣያ ስለ ዝኾነ እንኳዕ ደስ በለና እንኳዕ ደስ በለኩም ቤት ጽሕፈት ዳግመ ህንጸትን ሕውየትን ትግራይ ብፕሮጀክት ብ3R4 ኣቢሉ ኣብ ህንጸት ቡክናት ዝዓነዋ ኣብያተ ትምህርቲ ማይን ጥዕናን ብቐንዱ ይነጥፍ ከም ዘሎን ኣብ 14 ወረዳታትን 148 ጣብያታትን ትግራይ ስራሕቲ ዳግመ ህንጸትን የሳለጥ ከም ዘሎ ድማ ተሓቢሩ ዝኸበርኩም ተመልከትና ዜናታት ቴሌቪዥን ትግራይ ሕዙንና ኣጸልዮም ካብዚ ብምስዓብ ድማ ዜናታት ቢዝነስ ሰዓት መሳርሕትና ሃፍቱ ገብሩ ክቐርበልና ይጽበየልና ኣሎ ናብ ሃፍቱ ከሰጋግረኩም يمسجن عديم سلام تعنا هبلي زخوركم تملكتنا نزعلت زحرنا يوم زينات بيزنس حيزة غريبة لخون مكتتالكم عديمة فلما سراحتي من ربحات آل أوات أي عود سراح يكتبل أب كتما سامرة أب من ربحات آل استوافرت مراحيت سدرا جليزام كسب 7 آل كم الرابح زجلت إذا مراحيت سدرا بمعقلاي كب شو منتشح كسب 20 حموش تنشحات آل نابعد عجا كم التقرب تزاريبا مسارحتنا تسفاي تادسه مستابعلت تمكرو صانحيت غيرلو كاب اندبت هدما كم صعب قربي شمول تكين طلاهون يبهال وردا سامره فلي بوتا دجن يبهال حمش تقولعيه راحت سدرايه بعليه لالي 4 دين حمش تطليه نيران تنحمش تطلي حتى لا بلعخو هملالخو صنيحن قالو منتاي سامره مصي خصت على تاي همبيل خكتفري دحنا شجر يوليله بنطالي حملالا لا ولدا كاو
فتي وجن كاري جنت كاري بالتكارو خام لا الخلا وسخة خام لا وسخة كأو بقى طعم بغيره حتى لا قال له فرق صار لام صاخ فرق صار كاشينو رشعيته قال طعمان خيده طعمان بالخدا سال عندك عيبيه مالتي حمش تقول عيبلن يبعت هذا السبعه كون اين بقن ما خلاي حنتي ديان سلكالم اينس بقى مزوزني قيح عرحي إذا قيح عرحي زيا لا أتخون شو ما تشحي طيان هذي تمال بحمزة قدم مالتي تلعبي مال على بقى أخذ ندزو عودي ولا فتني ولا خن إسرائي حمشتي إسرائي خلتي إسرائي سلستي كوزي يسدد كوي حد جزيه كوي بقى ودي رخصت ولا لما قال يسدد مو عم قال شيء طبيعي مصليه يخزع عم فاشقة صرت شوعت وطاطا سديدة مقالة شيء اللي مسئي يسمى مالتي حاول قنني هذا 3-4 خن شيء اللي لا مظلوم حاجة كسر حلو إلى بقى ناي غير كسر حلو إلى لا أمنو كخن اللي تسويت الجبر خزل الدحرس اللي لنا قريب ليك سرحية كسريحة أنا كابس أجم كناقف بقى إلى الحس صبتني أول صبتني أول خذ أنا قرقرة جزئية زنت قال كفتنت قال الشيء قرقرة حدا 3 قرقرة جزئية زي أو زي كتداقون حمش ترأس خاكون أخذت داقون وزي بقى زي مس قد ماسك منتيلنا كايدنا منتيلنا بقى من دور خلا ردينا يو القليو كاوزي من كغيره اوزي وجنك فحب يله قرقره غير كسر حلن كخالي صقا فلي بلا مخنيات طلي بقى الغالن استيت مچوتيا مچوت كلكا تخينه بقى بقرو ياتملس خلاي دما قاس انت بلخو زل مثالي حتى لا وي فركسات انت بلخو زقد مزي وسدي له بعلي بلعب ينصح طلي تحرمچوا عامت خلت غزيات ولد عامت خلت غزيات الولد زي خذ كال غرمك بخرمت وليدنس بغنوت وليدنس خذ له وليدني زي عامت خلت غزيات تولد طلي بزي بقى مچت يايله مريص اياي انا لقاصالي لحاسو بقى زنطال زين سريحه كلو سريحه كاب صقم كناقف تدلي انا بوتا بقى انا هم منغست هانغالن اسيت متن ولدما هاماي خوينو صريحو كاصقم كنغف لو خلاي دما بوتا يلحت بقى غدني خاليني نيو سرح عداغا اخلي شمتيا اخلي لا شمت خلنا غادي الرك قدم مالتيو او بزح سواون أجور خني رأيت سوا خزص إذا بقى مشتاس إنلو وتاس إنلو يوصل خينوت بتا سوا حريقة يأيه بس أنا أشين ينيو اجنسي حبرت سرح محبراتن لمعات عداغان تግራይ مس بروجرام متنخار سرعه مغبي بمتحببار مس مبزحتينا عربتي مرزر مسرتاو حبرت سرح محبراتن يونيناتن اب قدمه مدلاوم اكاب زرات زدابه سلطنات وايبم كاب استفلاليو 4 مرزري مسرتاو حبرت سرح محبرات تساتفت زخون وغنات كاب عودي ناب مخزن بزبلس تبازح الزرئي ناب يونينات نمقرب دلوات مخانم غليصوم اب تግራይ زركبا كلتا يونينات كاب مسرتاو محبرات نزتقبلوس تبازح الزرئي بصريت ناب تتقمتي كباصح يسرحا كم زلوان زلون حصرت ገንዘብ እንቅፋት ከይኾነን ዝምልከቶም አካላት መፍትሕ ክገብሩ ቶም ተሳተፍ ተሓቲቶም ሓላፊ ኤጀንሲ ሕብረት ስራሕ ማሕበራትን ልምዓት ዕዳጋን ትግራይ ኣይተ ገብረ መድን ሓጎስ ጠለብ ምሩጽ ዘርኢ ትግራይ ብትግራይ ክሽፈን መሰረታዊ ሕብረት ስራሕ ማሕበራት ክጠናኸራ ይስራሕ ከም ዘሎን ዘለውን ጸገም ብከይዲ ንምፍታሕ ከም ዝስራሕ አብሪሆም ከም ጸብጻብ ንሳ ተስፋይ كاب وصاي ناب زحسكو زينا بيزنس انتسجر دمام نيجيريا 4.29 بليون دولار زقمت ودبات والقوي رأس مال المملاس بروجكت تصديق ايبل بيزنس انسايدر افريكا توم بروجكت تاتا بجزات كروس ريفر زركب ودب عميق بحري باكاسي اب دوبا معرب ودب عميق بحري اوندو كمون
ኣብ ዞባ ሰሜን ማእከላይ ፕሮጀክት ሓይል ማይ ካትሲና ከም ዝርከብዎም ቢዝነስ ኢንሳይደር አፍሪካ ጸብጺበሎም ሰለስቲኦም ወደባት ሙሉእ ብሙሉእ ብውልቀ ዘፈር ዝምወሉ ኮይኖም ኣብ ትሕቲ ቁጽጽርን ክትትልን ኮሚሽን ህንጸት መሰረተ ልምዓት ዝኣተው ምዃኖም እውን ተገሊጾም እዚ ምጽዳቕ ፕሮጀክት ምስ ፕሬዚደንት ተሃገር ቦላ ኣሕመድ ቲኒቡ ዝሓዞ ትልሚ ንተሳትፎ መንቀሳቐሲ ዕብየት ፕሮጀክታት ዓብዪ ግደ ከም ዘለዎ ድማ ተሓቢሮም ቢዝነስ ኢንሳይደር አፍሪካ ወሲኹ ከም ዝሓበሮ እቲ ፕሮጀክት ተወዳዳርነት ምፍጣር ዕድል ስራሕን ቀዳምነት ከም ዝህብ ዝገለጸ ኮይኑ ኣብ ዝሓለፈ ዓመታት ካብቶም ዝዓበዩ ኣብ ናይጄርያ ናይ ውልቀ ርእሰማል ትሕተ ቅርጺ ሓደ ምዃኑ ድማ ተመላኺተሎ ንቢዝነስ ኢንሳይደር አፍሪካ ተወኪሱ ድማ መሳርሕትና ገብረ እግዚአብሔር ገዳሙ ከም ዘዋደዶ زخبركم تملكتنا حزر ما كنتات شرفو وزازر سرقان ختكتاتو ليكن قدكم سلام زيناتنا نعطل يوم زخبركم تملكتنا كابز مسعود دما أبناء مودة معرف زينانا بتحنا لنا تصات سبورت الساعة بمسارحتنا كبرم تسفاي سيبهم قربنا يوم حبينا نكتاتل أديامن زخبركم تملكنا بالمسجان نسعى سبورت كاب تلفزيون تقرأ جميل ونمتلكون بقدم المسجان. على تسوني كسلوب ساقيد صوتا وانشا إثيوبيا جانسات مغلى 7 درتان إثيوبيا بونان زرقة صوتا بعض جانسات مغلى 7 درتا حال نبارة زازيمو مغلى 7 درتا دماغنا بربع في السماء حليفا أبصر مدي سباب ساقيد صوتا قلتين جانسات مغلى 7 درتا مبلغ 20 شمون سنديا بمنقد في السمالو بزمز جبتا جول إثيوبيا بونان حال نبارة مرتعينا بكسل زرم الهفا الراجيسا مغلى 7 درتا بقتمات وانشا إثيوبيا وتمزكا صعبوا بزوصل مرها قبل بريمير إثيوبيا بزحش البونات قرب دماغ سبيت كبر أبناء لتسنبت مرها قبل تودر والولي ينفرس عرقات نكان تنب كلتن حد مسعر نبرب فسام لفاون يذكر كاب مغلى 7 درتان والولي ينفرس عرقات نبتوسغ كانت مجال بنش ما جيبونا نقل عرسي بوديتن إثيوبيا مدنن أو تسمز جبن نبرب فسام زحلفا كانت إثيوبيا أب قتمات بريمير ليج إثيوبيا ساتب زلاجان تاولال يونيفرسيتي عرات بز حلفو قتمات زمز جابتهم عوت بمقعب بزوصل مرها قبرهم تماسالي وسيسن مقصالن أب تليق نمزنحن برتعم كم سرعة تصاوت نسلتن تاجان تا بفيديو كبدي سابا مس مسارتنا مرسايلس أنا تجيرو مالو كم سبب مغربي حافظ كونكوني حافظ من البات سرعة مجمرة جول قتلنا تسوي جولو بالمتونول أب صوتا CBA بريمير ليج إثيوبيا ساتفا كاب زلوا غانتا تግራይ غانتا ولوالو يونيفرسيتي عدግራት اتحنتيام كاب حلف شوعة مرها قبتات أبتم ناي موداتا مالتون أبتم خلتا قطمات تسفاوهابي منقسقاس زرئت إزا غانتام بدمر كاب شعة قطمات إزا عمت خلتا عوت حاويسو حد صوتا معرن شدوشة دما سعرت بمتنقاد بشوعة نتبي حزوون قيح مسمر رقيصا أب مبل 18 درجات سريعا لم إزا غانتا 14 غولات قوتيروا شدوشة دما أبلع الخالوت غانتات أغطيرايا سمر هافتاي أبتا غانتا زعابين حز دما
ድማ መድሕን ክኾነ ኣብ ቅድሚት ካብ ዝተሰለፉ ተጻወትቲ ሓደ እንትትኸውን ሕዚ ዘሎ ጽቡቕ መንፈስ ንምዕቃብ ኣብ ዝሓሸ ምድላው ከም ዘሎ ብምሕባር ደገፍቲ እውን ካብ ጎኖም ከይፍለዩ ሓቲቱሎም ያው ሕዚ ዘለናዮ ኩነታት ሓሪፍ ኮንዲሽን ለና ጽቡቕ ለና ተኸታታሊ ንሰዓር ለና ኢትዮጵያ ዋንጫና ፕሪሚየር ሊግ ጽቡቕ ንዘጋጀ ለና ኢና ያው ደገፍትና ኩልኩም ኣጎና ትኩኑ ካብ ተወሳኺ ናጽነት ገብረ መድህንን ናትናኤል ኪዳንን ካልኦት ተጻወትቲ እታ ጋንታ እንትኾኑ ነታ ጋንታ ካብ ምውራድ ንምድሓን ዝከኣለና ኩሉ ክንገብር ድልዋት ኢና ኢሎመሎም ቲምና ከም ዝፍለጥ ኣብ ናይ ኢትዮጵያ ፕሪሚየር ሊግ እናተሳተፈ ይርከብ ኣብዚ ዓመት ድማ ኣብ ክልተ ፕሮግራማት ኣብ ክልተ ውድድራት ይሳተፍ እየ ኣብ ናይ ኢትዮጵያ ዋንጫና ኣብቲ ዋና ሊግ ፕሪሚየር ሊግ ያው እስካብ ሕዚ ዘሎ ፕሮግረስ ደግሞ ያው ከም ቲም ጽቡቕ ፕሮግረስ እኒሀ ኣብ ክልቲኡ ጽቡቕ ግዜ እንዳሓለፍና ንርከብ ያው ብሃብ ዝበለጸ ደግሞ በርቲዕና እንዳስ ትሬኒንግና ሰሪሕና ጽቡቕ ደረጃ ክንሕዝ ተስፋ ኣለና ዝግጅት ብጣዕሚ ጽቡቕ ንዘጋጀ ኣለና ኣብዚ ሕዚ ሰዓት ጽቡቕ ዝግጅትና ንርከብ ደገፍትና ድማ ከምቲ ቀደም ኣብ ውጤት ሳና ሰዓት ጎንና ነበሩ ሕዚ እውን ጎንና ኮይኖም ክድጋፍና ተስፋ ኣለና ምክትል አሰልጣኒ ጋንታ ወልዋሎ ዩኒቨርሲቲ ዓዲግራት ዝኾነ ጳውሎስ ጸጋይ ብወገኑ ሕዚ ዘለና ምልዓል ቀጻልነት ክህልዎ ከም አሰልጠንቲ ቀንዲ ስራሕና እዩ ክብል ገሊጹሎም ቀጣይ ላለበት ጨዋታ ከፍተኛ የሆነ ዝግጅት እያደረግን ነው ቀጻሊ ንዝህልውና ግጥማት ብስነ ልቦና ኮነ ዓቕሚ ኣብ ዝሐሸ ምድላው ኢና ንርከብ ኣብ መንጎ ተጻወትና ዘለው ውህደት እውን ካብ ሕሉፍ ሕዝን ትርአ ኣብዚ ሕዚ እዋን እቲ ዝሐሸ እዩ ሕድሕድ ተጻወትና ንዓወት ዘለዎ ምልዕዓል እውን ዘሐጉስ እዩ ብሓፈሻ ሕዝን ትርአ ከም ጋንታ ወልዋሎ ዩኒቨርሲቲ ዓዲግራት መሊእና ካብ ስጋት ኣይወፃናን እዚ ማለት ነታ ጋንታ ካብ ምውራድ ንምድሓን ንቐጻሊ ብዙሕ ስራሕ ክጽበየና እዩ ኣብዞም ክልተ ሰለስተ ሰሙናት ዘርአናዮም ናይ ምዕዋት ወኒ ዓቂብና እንተቐጺልና ዝሐሸ ስራሕ ከም ንሰርሕ በዓል ሙሉእ ተስፋ እየ ከዚህ ጋር አብሮ የሚሄደው ደጋፊያችን ከጎናችን እንዲደግፈንና አብሮን እንዲሆነን በታላቅ አክብሮት እጠይቃለሁ ኣብ 18 ጸወታ ሲቢኢ ፕሪሚየር ሊግ ኢትዮጵያ ቀጻሊ ቀዳም ድማ ጋንታ ወልዋሎ ዩኒቨርሲቲ ዓዲግራት ምስ ኢትዮጵያ ቡና ክትጻወት እያ ናብ ተኻልእ ዝርዝር ዝሓዝናሎ ዛዕባ ክሰግር ከለኹ ኣብ ዝተፈላለዩ ጉራውን ዓለምለኻዊ ውድድር ብሽክለታ ብምስታፍ ኣብ ታሪክ ብሽክለታ ትግራይ ፈለማ ኣብ ተቓላምነት ኣብዚ ሕዚ እዋን ድማ በስልጣነት ስራሕ ዘሎ ንጉስ ገብረ ዮሃንስ ኣብዚ ሕዚ እዋን ኣብ ደረጃ ዓለምን ኣህጉር ኣፍሪካን ዝምዝገብ ዘሎ ውፅኢት ብሽክለታ ብምናድ ተቓዳድምቲ ብሽክለታ ግዚኦም ዝግባእ ክጥቀሙሉ ከም ዘሎ ድማ ተዛሪቡ ገብረ እግዚአብሔር ታደለ ዘራሪቦ ከም ሰብ ቀርብ እዩ ብስክሌት ካብ ማውንቴን ጀሚሩ ማለት ካብ ታራ ብስክሌት ሽዑ ግዜ ኢጣልያ ነረን እስካብ ሕዚ ኣብ 32 ዓመት ጸኒሕ ኣለኹ ማለት ወቱ ብስክሌት ኣብ መወዳደር ያ መጀመሪያ ማውንቴን ተን ወረዳታት ሒዘናና ንኸይድ ነርና ተን ወረዳታት ሒዘን ድሓር ያው ኣብ ልዕልየን ያው ምክቤት ነሩ ከና ምክሬት ያሐልፋ ማለት ተን ካብተን ወረዳታት ብድሕሪኡ መብራህቲ ሃይልን እና ወረደት ዲኤንውን እና ብድሕሪኻ ያው ጎናውን ወር መስያቶም ነይሮም ካብ ኣነ ካብ ጎና ካብ ታ ምክሬት ወር 2 ወር ምጸናሕኹ ናይ ጎና ዓደል ስለ ዝረኸብኩ ከም ዓበየ ጎና ተታሒዘ ያው 87 ከረምት ተታሒዘ እስካብ 2002 ያው ኣብ መወዳዳር ጸኒሐ ማለት ካብ 88 እስካብ 2002 ቢኤ ኮርስ ተወዳዳሪ ያው ንሃገር ወና ተወዳዳርከ ክልለይን ወኪለውን እና ተወዳዳርከ ጸኒሐ ካብ 2002 እስካብ ሕዚ እንደገና በዋና ስልጣን ኮይነ እና ስራሕ ይርከብ ማለት ኣብቲ ዋና ስልጣንነተይውን ወልመሳው ብሔራዊ ቡድን ከይደውን ወኪሌ ወዳደር ክልልውን ወኪሌ ወዳደር ከም ጋንታ እንደገና ወልመሳው ትክለብ ሒዘዮ ዝኽእሉና ስራሕ ይዝርከብ ማለት ካብ ብዛዕባኡ ኮይነውን ወልመስ ናይ ስልጣናታት ዕድል ብዝተረኸበ መሰረት ናይ عاد وشتبي اسكع انستراكتور سلطنة وسيدة بانترناشنال ليفل عندنا قدامي درجان كال اي درجان بيس افلت ازلو سيرتيفيكيت اوريدي تمهيريه كالنك مهاركا سبونسر غير ያው አብረው አንዳል على 4-5 ጊዜ ተሳትፈ አግብጽውን ለ3 ጊዜ አልጄሪያ ኸይደ ተሳትፈ ሞሮኮ ኸይደ ተሳትፈ ከም ጋንታ ንሰለስተ ወርሒ ዝኣክሉን ኣብ ስፔን ከይደ ወርመተሳትፈ ማለት አፍሪካውን ንስልጣናውን ንውድድሩን ከይደ ማለት መናሰይ ኣብታ
ዕድሎም ማለት እዩ ወረድ ተወዳዳራ ኮይኑ እንተወፂኡ ኣብታ ናይ ጁኒየር ግዜ እታ ናይ ጁኒየር ኣብታ ዩዝ ዘለዎ ዓድመ እታ ናይ ዩዝ ኣብታ ኤሊት ምስ ዓበየ እውን በብሰዓተን እንድሕር ዘይተጠቂሙለን እንተሓሊፈን ሓሊፈን እየን ምክንያቱም ናይ ጉልበት ስራሕ ስለ ዝኾነ ንድሕሪት ዝምለስ ነገር የለን ኣብ ርእስኻ ሕዚ ከም ትምህርቲ እናኻዕበታ ካይኸድካስ ፅባሕ ክረኽቦ እየ ትብል ነገር ኣይኮነን ማለት እዩ ስፖርት ስለዚ ኣብታ ዝረኸብካያ ግዜ ተጠቃሚ ክትከውን ኣለካ እታ ዝተጠቀምካያ ጥቅም እንደገና ቁም ነገር ከተውዕላ ኣለካ ስፖርታዊ ጉዳያት ካብ ቴሌቪዥን ትግራይ ምክታተል ፀኒሕኩም ሰናስ ነብርኩም ነመስግን ናብ ኣድያም ክምልሰኩም እያ ሰነድ የመስግን ክብሮም ዝኸበርኩም ተመልከትና ነዝዕለት ዝሃርናዮም ዜናታት ቋንቋ ትግርኛ ብዜና ክንዛዝም ሳላፀኒሕኩም ንመከታተልኩም ካብ ልቤና ነመስግን በብዘለኹም ወሰናይ ምሸት ኮነልኩም ተመኒና ሰናይ ግዜ